ሰላም ሰላም ተኸታተልቲ ናይ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይን ድሌተይን እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ፣ ምኽሪ እተድልያ ዛንታ ናባኹም ሒዘያ ቀሪበ ኣለኹ። ነታ ዛንታ ክሳብ መወዳእታ ብምስማዕ ሓሳብ ርእይቶኹም ኣብ ናይ ኮመንት መፅሓፍ ቦታ ግደፉሉ ኢኹም። ናብቲ ዛንታ ከብለኩም ሰናይ ምክትታል። እስራኤል ይበሃል። ተወሊደ ዝዓበኹሉ ቦታ ኣብ ኢትዮጵያ ጅማ ክፍለ ከተማ እንትኾን፣ ኣብ ሕዚ ሰዓት ሰራሕተኛ መንግስቲ እየ። ዕድመይ 34 እንትኾን፣ ነገር ግና ክሳብ እዛ ዕለት ኣይተመርዓኹን። ኣፍቃሪት ኣለትኒ፣ ግና ሓደ ሓደ ግዜ እንትሓስቦ ኣፍቃሪት ኣለትኒ ካብ ዝብል ነይራትኒ እንተዝብል ይሓይሽ ይመስለኒ። ኣፍቃሪተይ ሰረት እዩ ሹማ። ንሰረት ካብ ዝነግረኩም ንላዕሊ እየ ዘፍቅራን ዝፈትዋን። ንሳ እውን ከማይ። ግና ንወዲ ሰብ ይፈትዎ እየ ኢልካ እምበር ይፈትወኒ እዩ ከም ዘይበሃል ይፈልጥ እየ። ንሳ ግና ከም እተፍቅረኒ ብ10 ጻብዕተይ ይፍርመላ እየ። ብጣዕሚ ንፋቐር፣ ንዝረአየና ሰብ ኩሉ ነቕንዕ ፍቁራት ኢና። ይኹን ደኣ እምበር ኣነን ሰረትን ዓይኒ ንዓይኒ ካብ እንረኣአ 9 ዓመት ኮይኑና ኣሎ። ኣነ እውን ክሳብ እዛ ዕለት ካሊእ ተይጠመትኩ ኣብ ቃለይ ኮይነ ተይተመርዓኹ ንሰረተይ ይጽበያ ኣለኹ። ናይ ሎሚ 9 ዓመት ኣነን ሰረትን 12 ክፍሊ ተምሃሮ ኢና ነይርና። ዝተፋለጥናሉ ፍቕሪ ዝጀመርናሉን ግዜ ግና ኣብ ታሽዓይ ክፍሊ ነበረ። ሰረት ኣብቲ ግዜ ንሱ ብዘይ ኣቦ ዝዓበየት ምስ ወላዲት ኣዲኣ ጥራሕ ስለ ዝነበረት ብዙሕ ጸገማት ንበይና ተሕልፍ ነይራ። ውላድ ሰረት ጥራሕ ስለ ዘይነበረት ንሰረት ወሲኽካ ኣርባዕተ ቆልዑት ስለ ዝነበሩ ወላዲት ሰረት ሰሪሓ ንኣርባዕተ ቆልዑ ክተዕቢ ኣመና ትጽገም ነበረት። ሰረት እውን ናይ ወላዲታ ጸገም ኣብ ገዝኦም ዝነበረ ሽግርን ኣመና እዩ ዘጭንቓ ነይሩ። ኩሉ ሻብ እውን ብግልጽነት ትዛረበኒ ነይራ። ኣነ እውን ኣጆኺ ትምህርትኺ ጠንኪርኪ ተተማሂርኪ እዚ ኩሉ ሽግር ክትሓልፍዮ ኢኺ እናበልኩ የጥንክራ ነይረ። ብዘይካ ኣጆኺ ካሊእ ነገር ክገብረላ ዓቕሚ ኣይነበረንን። ኣነ እውን ተምሃራይ ስለ ዝነበርኩ ምንም ክገብረላ ዓቕሚ ኣይነበረንን። በዚ ምኽንያት ድማ ሰረት ብናይ ገዝኣ ጭንቀት ኣብ ትምህርታ ዝነበራ ኣረኣእያን መንፋዕትን እናቐነሰ መጸ። ይኹን ደኣ እምበር ሓደ ሓደ ግዜ እናንበበት ምሳይ ብሓደ እንትንኮን እውን እናረዳእኽዋ 12 ክፍሊ በጻሕና። ኣብዚ ግዜ 12 ክፍሊ እናተምሃርና ወላዲት ሰረት ኣመና ብጽኑዕ ሓመመት። ብምሕማማ እውን ሆስፒታል ደቀሰት። ኣብቲ ሆስፒታል ዝደቀሳሉን ዝወሃበንን ኣገልግሎትን መኽፈሊ ዓቕሚ ስለ ዘይነበረን ኣደ ሰረት ኣብ ገዝአን ክኾና ወሲኖም። ኣብዚ ግዜ ሰረት ትምህርታ ገዲፋ ኣብ ገዛ ኣዲኣ ክተተሓምም ጀመረት። ኣነ እውን ሓደ ሓደ ግዜ እንዳኸድኩ ይጥይቖም ነይረ። ዓቕመይ ዝኸኣሎ ነገራት ገዛዚአ እንዳኸድኩ ይጥይቖም። ናይ ኣዲኣን ኣሕዋታን ሽግር ምርኣይ ዝበዝሓ ኣፍቃሪተይ ናብ ዓዲ ዓረብ ከይዳ ክትሰርሕ ከም እትደሊ ግና ንመኸየዲ ዝኸውን ገንዘብ ከም ዘይብላን ተዛሪባትኒ። ንዓዲ ዓረብ ክትኸይድ ከም ዘይብላን ተተረሓሒቕና ንዓና ጽቡቕ ከም ዘይኮነን ተተዛረብክዋ ዋላ ንሳ ግና ገንዘብ ከም ዘድልያን ንዓኣት ዘለዋ መማረጺ ንሱ ጥራሕ ምዃኑን ተዛሪባትኒ። ኣነ እውን ከም ዘንቀደት ስለ ዝተረድአኒ እትኸደሉ ገንዘብ ከዳልየላ ጀሚረ። ግና ዝፈልጦም ሰባት ኩሎም ጠይቐ፣ ገንዘብ ዝበኒ ሰብ ግን ክረክብ ስለ ዘይከኣልኩ፣ ኣብ ገዛ ኣቦይ ኣኪብዎ ዝነበረ ናይ ዕቁብ ገንዘብ ሰሪቐ ንሰረት ኣፍቃሪተይ ሂበያ። ሰረት እውን ዝሃብክዋ ገንዘብ ጌራ ንዓዲ ዓረብ ክትኸይድ ምድላው ገበረት። እትኸደሉ መዓልቲ ምስ በጽሐ፣ ከም ዘይፍለያን ኩሉ ሻብ ኣብ ቃለይ ጸኒዐ ከም ዝጽበያን ቃል ኣተኹላ። ንሳ እውን እንተኾነት ምስ ተመለሰት ብሓደ ጽቡቕ ናብራ ከም ዝህልወና፣ ድሕሪ እዚ ድማ ሰረተይ ከምቲ ድሌታ ጉዕዞኣ ናብ ዓዲ ዓረብ ገበረት። ድሕሪ ምኻዳ ድሕሪ ክልተ ወርሒ ደዊላትለይ። ጽቡቕ ናይ ፍቕሪ ቃላት እንዳተዘራረብና እንተለና ግን ሃንደበት ድሕሪ ቁሩብ ደቃይቕ ዘስርሕዋ ሰባት እቲ ስልኪ ተቐቢሎም ዓጸውዎ። ድሕሪ እቲ መዓልቲ ሰረት ዋላ ሓደ መዓልቲ ደዊላትለይ ኣይትፈልጥን። ንስድራኣ ንቁሩብ ግዘ ከም ዝደወለትሎምን ንወላዲታ ገንዘብ ልኢኻ ከም ዘሐከመታን ብወረ ሰሚዐ። ይኹን ደኣ እምበር ዋላ ንስድራኣ ድሕሪ እቲ ገንዘብ ምልኣኻ ደዊላትሎም ከም ዘይትፈልጥ ምንኣስ ሓፍታ ተዛሪባትኒ ነይራ። ኣለኹ ድማ ክሳብ ሕዚ ሰረተይ ተይተመለሰት፣ ንዓኣ ዝበልዓ ዝብኢ ተይነቆየ፣ ድፉን 9 ዓመት ኮይኑኒ ክሳብ ሕዚ ይጽበያ ኣለኹ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። እስራኤል እንታይ ክገብር ከም ዘለዎ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ግደፉሉ። ነዚ ዛንታ እንተ ደኣ ፈቲኹምዎ ላይክ፣ ሼር፣ ሰብስክራይብ ምግባር ከይትርስዑ። ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ነዚ ቻናል ነባራት ንዝነበርኩም ድማ ካብ ልቢ እንዳመስገንኩ፣ ሕዚ እውን ምትብባዕኹም ኣይፈለየኒ ክብለኩም ይፈቱ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ላይክ፣ ሼር፣ ሳብስክራይብ ከይትርስዕዎ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና።